ከምቲ كل ግዜ ዝብሎ ማለት እዩ ዝበዝሐ ግዜ ክረጋጋ ከለኹ ካብ ስራሕ ገለ ቲክቶክ ናይ ምርኣይ ልምዲ ኣለኒ ማለት ብዙሕ ተጠቃሚ ኮንኩን ከምዚ ብዙሕ ላይቭ ወፃኢ ገለ ኮንኩን ግን ሰዓት ኢላ ሓደ ግዜ ነፃ ክኸውን ከለኹ ቲክቶክ ስክሮል እናገበርካ ምርኣይ ዝናይ ስክሮል ሕማም ኩላትና እንዲኣት እዩ ዘሎ ስክሮል እናገበርካ ምርኣይ ፎቶ ሕጂ እዛ ቪድዮ እዚኣ ሪኢኹም ተመለሱን እሞ ክዛረበላ ደሊ ኣለኹ ሽዑ Don't call me. You're black, right? I'm not black. I'm Habesha. What's the difference? You're black. Listen, don't argue. We don't need explanation. I'm Habesha. Explain what? You are Negro. Don't call me. You're black, right? I'm not black. I'm Habesha. What's the difference? You're black. Listen, don't argue. We don't need explanation. I'm Habesha. Explain what? You are Negro. Black guy, please don't joke with me. It's not funny. What do you mean it's not funny? Don't call me. You're black, right? I'm not black. I'm Habesha. What's the difference? You're black. Listen, don't argue. We don't need explanation. I'm Habesha. Explain what? You are Negro. Black guy, don't call me. You're black, right? I'm not black. I'm Habesha. What's the difference? You're black. Listen, don't argue. We don't need explanation. I'm Habesha. Explain what? You are black guy. It's a lot of Please don't joke with me. It's not funny. What do you mean it's not funny? Don't call me. You're black, right? I'm not black. I'm Habesha. What's the difference? You're black. Listen, don't argue. We don't need explanation. I'm Habesha. Explain what? You are Negro. Black guy, please don't joke with me. It's not funny. ያቲ ቪድዮ ከም ዝኽንሪኦ ፀናሕና እዩ ሕጂ ኣነ እንታይ መሲልኩም ዝኾነ ሰብ ተመክሮ ናይ ሂወት ኣሎ ኣብ ሂወቱ መፅሓፍቲ እንዳንበበ ድዩ ካብ ዓበይቲ ሰባት እንዳሓተተ ድዩ ዝኾነ ነገር እንዳፈለጠ እዩ ዝመፅእ ኩሉ ነገር ከዓ ናይ ኩሉ ዓምድታት ዝተናኸፍ ነገር ሓደ ሰብ ንኩሉ ክፈልጦ ከዓ ይክእልን እዩ ሕጂ ከም ሰብ እንታይ ዝብል ኣረኣእያ ኣለኒ መስለኩም ናይ ብዙሓት ሰባት ርእይቶ ወይ ሓሳባት ምስማዕ ፈትየ ምክንያቱ ንሂወትካ ጋይድ ክገብሮ ክእል እዩ ማለት ቤተሰብ ዝበሎ ክትመራሕ ዘይኮነሲ ተመክሮ ክትቀስም ትኽእል ኢኻ ናይ ሰብ ከንታይ ኣረኣእያ ኣለዎ ብዚ ነገራት እዚ ከዓ ክትግንዘብ ትኽእል ኢኻ ሕጂሲ ከም ሓደ ስነ ጥበበኛ መጠን ከዓ ነቲ ናተይ ግንዛቤ ሼፕ ዝገብሮ ነገር ካብ ከባቢ ምውሳድ ፈትየ ምክንያቱ ፍሌክሲብል ናተይ ኣተሓሳስባ ነገራት በብዝመፅዎ ከከም ዘጋጠመኒ ኣብ ኩነታቱ ኣየነየ ንጥዕም እንዳረኣኹ ዝጓዓዝ ዓይነት ሰበ ነቲ ናይ ስነ ጥበብ ጉዕዞ እውን ሼፕ ክገብሮ ክእል እዩ ነቲ ብሕጂ ዘሎ ማለት እየ ነቲ ዝሓለፈ ሓሊፉ እንድዩ እቲ ብሕጂ ዘሎ እውን ሼፕ ክገብሮ ክእል እዩ ዝብል ኣረኣእያ ስለ ዘለኒ ናትኩም ርእይቶ ክሰምዕ መፅአ ኣብዚ ዘሎ 100,000 ሳብስክራይበር ቀሊል ኣይኮነን ንዓይ ሓደ ዓብ ነገር ብዙሕ ነገር እዩ ንዓይ ከምዚ ኣብቲ ኮመንት ትህቡ ሓሳባት ትገብርዎ ምትብባዓት ገለ ነገራት ከዓ ገሊኦም ከዓ ዝብልዎ ገለ እሱ ድሓን ከምዚ የለን ንሕሰቦ እቲ ትገብርዎ ነገራት ፓርቲሲፔት ትገብርዎ ኣብቲ ቻነለይ ግን ብጣዕሚ እዩ ደስ ዝብለኒ ማለት እዩ ሓሳባት ከዓ ይወስድ ከም ናይ ሰባት ሓሳባት ካብቲ ርእይቶ ፅሕፍዎ ብግቡእ ዝጥቀመሉ ኣሎ ገሊኡ እውን ኣብ ልበይ ዘሕድሮ ኣሎ ክትጥቀመሉ እኳ ተዘይከኣልኩስ ኣብ ልበይ ዘሕድሮ ማለት እዩ ስለዚ ብዛዕባ እዛ ነገር እዚኣ ንዓይቲ ወላ ሙሉእ ብሙሉእ እኳ እንተዘይተረዳእኒ ግን እታ ብውሕድ መጠን ተረዲኣትን ዘላ ክብል ግን ሰብ ነብሱ ኣይደንቲፋይ ናይ ምግባር ወይ ንነብሱ ሓደ ውሱን ቅርፂ ከትሕዞ እኳ እንተዘይከኣለስ ግን ኣነ እዚኤ ኢሉ ሰብ ንነብሱ ብዝኾነ መንገዲ ኣይደንቲፋይ ናይ ምግባር መሰል ኣለዎ ማለት ሎጂካሊ እዩ እቲ ውድዓውነት ንብሎ እሱ ሓደ ሕቶ እዩ እቲ ንነብስኻ ሓደ ምናባዊ መንነት ወይ ከዓ ነዚ ኢማጂን ጌርካ ትህቦ ኣይደንቲፊኬሽን ከዓ ኣሎ መሰል እዩ ሓደ ሰብ ከም ድላዩ ዓይነት ኣይደንቲፋይ ክገብር ክእል እዩ ንኣብነት ሕጂ ብዛ ቪድዮ እዚኣ ንርአ If I identified as black, would you affirm me in that and call me black? No. Why not? Because you're not black. Thank you. Oh my gosh. Okay, if I said I was a man and I said I identify as a man, would you accept that and affirm me in that? ጎራ ሓጓልያ ተደላትሉ እያ መፅያ ብጣዕሚ ነዘወዲ ኣሰንቢዳቶ እያ ኣፍዚዛቶ እያ anyway
እዚ ሰብ እዚ ድሉ ኣይፀንሐን ነዛ ሕቶ እዚኣ ዝኾነ ይኹን ነገር ከም ናተይ እምነቲ ወይ ከም ናተይ መግለፂ እዩ ኢልካ ክትሕዞ ትኾንካ ክትግንዘቦ ኣለካ ዛት ስዋይ ሕጂ እዚኣ ናተይ ቶፒክ ኣይኮነትን ባይዘወይ ብዛዕባ እዚ ኣይኮንኩን መፅእ ግን ሰብሲ ንነብሱ ኣይደንቲፋይ ናይ ምግባር መሰል ኣለዎ ካፍታ ሎጂክ ግን ክሃድም ኣይክእልን እዩ ከምልጥ ኣይክእልን እዩ ካፍታ ሎጂክ እንታይ ዝብል ዘለኹ ንነብስኻ ኣነ ከምዚ ኢልካ ኣይደንቲፋይ ክትገብር ንኣብነት ኣነ ሕጂ ኣሞራ እየ እንተኢለ መን ክቃወመኒ ንኽእል ኣይምልከቶን ይኸ ሰብ ኣነ ኣሞራ እየ ተኢለ ኣሞራ እየ መንገብገብ ኣለኒ እንተኢለ ኣለኒ ብናተይ ኣረኣያ ሰብ ኣይምልከቶን እዩ ሰብ ግን እንታይ ክብል ዝኽእል ኖ ፍረ ሰላም ንስኻ ሰብ ኢኻ ኣሞራ ኣይኮንካን መንገብገብካ የብልካን ክብል ይኽእል እዩ መሰሉ እዩ ኣንኮራ ሎጂክ ኢኻ እዚኣ ሕጂ ብዛዕባታ ናይ ሓበሻ ትብል እንዴ ሒዘያታ ኣርእስቲ ብዛዕባ ኢኻ ካባኹም ሓሳባት ክወስድ ደልየ ቀዳማይ ነገር ረእይዎ እዚኣ እያ ታፀላም ሕብሪ ትበሃል እዚኣ እያ ስለዚ እዚኣንሲ ሓደ ድን መጀመርያ ነገር ፀሊም ሕብሪ this is black እንታይ ዲፈረንስ ኣለዎ እዚ ወላ ንኣብነት እዚ ሰብ እዚ ነምፀዮ ሕጂ እዚ ኢሜጅ እዚ ስናዕ ሰብ እዩ ኣብ ብሂወት ዘሎ ሰብ ኣይኮነን ስናዕ ሰብ እዩ ረእይዎ ሰብ እዚ ምዛ ሕብሪ ናይዛ ቆቢዐ እዚ ሰብ እዚ እንታይ ምምሳል ኣለዎ ኣይደንቲካል ድዮም ኣይኮኑ እዚ ከዓ ንረኣዮ ሕጂ እዚኣ ፃዕዳ ሕብሪ እያ ረእይዋ ኣብዚኣ ገይረልኩም ኣለኹ እዚኣ ፃዕዳ ሕብሪ እያ እዚ ሰብ እዚ ከዓ ፃዕዳ እዩ ዝበሃል እዚኦም ከዓ ኣይደንቲካል ድዮም ያ ሕጂ ዝፀንሐ ነዊሕ ዓመታት ዝፀንሐ ንዓለም ዘረብረባ ኣጉል ነገር እንድዩ ኣነ ሓቂ ዘረባ ኣይኣምነሉን እየ ክኣምነሉ ከማን ኣይደልን እየ ወላ ካልእ ሰብ ኣይቀበሎ እቲ ናተይ እምነት ሰብ ወዲ ሰብ እግዚኣብሔር ዝፈጠሮ ብሕብሪ ክፅዋዕ ከም ናተይ ሰብኣውነት ኣይኮነን ሰብ ግን ናይ ባዕሉ መለለይ ክገብር ከዓ መሰሉ እዩ ዝኾነ ይኹን ሕብረተሰብ ናቱ መለለይ ክገብር መሰሉ እዩ ንሕና እዚኣ ኢና ተኢሎም ንሳ ክኾኑ ይኽእሉ እዮም ኣነ ከዓ ኣነ ሓበሻ እየ ተኢለ ከዓ ክኸውን ይኽእል እዩ ምናልባት እኮ በቲ ትክክለኛ ነገር መን እዮም ሓበሻ ዝበሃሉ ኣነ እኮ ሓበሻነት እኮ ዘይክምልከተኒ እኮ ክኸውን ይኽእል እዩ ብመፃፅኣ ምክንያቱ ወላ እኳ ወለዶ ይሃልወና ኣብ ዝኾነ ኣከባቢ ወላ ወለዶ ይሃልወና ደኣ እምበር ታሪክ ምዃኑ መበቆልና ኣይተርፎን እዩ ስለዚ ተመዚዙ ተሓረግሲ ምናልባት ገሌና ንሲርያ ገሌና ንኢራቅ ገሌና ንኣፍጋኒስታን ገሊኣ ንስፔን ገሊኣ ንኣርጀንቲና እዞም ሕጂ ንዋንጫ ዝዋዳደሩ ዘለዉ ካብኡ ክትከውን ትኽእል እያ ሰብ እቲ ታሪክ ከም ዘምፅኣና ከዓ ኣይስሕቶን እየ ግን ኣነ ሕጂ ነብሰይ ኣብቲ መሬት ሓበሻ እየ ተወሊደ ዝዓበ ኩሉ ክሳብ ስደት ዝወፅእ እቲ ናተይ መፀውዒ ሓበሻ ኢለ ዝኣምነሉ ከዓኒ እቲ ብሄረይ ከዓ ብሄረ ትግርኛ ማለት እዩ ቋንቋይ ከዓ ትግርኛ ስለዚ ሰብ ንነብሱ ብዝኾነ ይኹን መንገዲ ኣይደንቲፋይ ክገብር ሙሉእ መሰል ኣለዎ እቲ ሎጂክ ግን ካሊእ እዩ ኣብዚኣ ናትኩም ሓሳብ ክሰምዕ ደልየ ቀዳማይ ነገር ኣብቲ ቦታ ኮመንት ከም ዘንበብኩ ብዙሕ ናይ ግጭት ነገራት ነይሩ ንሕና ሓበሻ ኣይኮናን ንሕና ኤርትራውያንና ዝብል ተፃሒፉ ኣሎ ኣብዚኣ ከማኒ ናትኩም ርእቶ ክሰምዕ ደሊ ካልኦት እውን ኣለዉ ንሕና ከምዚ ብሄር ኢና ንሕና ሓበሻ ኣይኮናን ገለ ዝብሉ ሕጂ ኣየናይ እዩ ተሓቂ ኢልኩም ተኣምንሉ ወይ ኣብዚ እኳ ሎጂክ ክህሉ ይኽእል ኢለ ኣይኣምንን እየ እቲ በቃ እቲ ናትካ መፀውዒኻ ከም ሕብረተሰብ ኣሚንካ ብሓበራ ንሕና እዚ ኢና ትብሎ ክትብለሉ መሰልካ እዩ ኣነ ሕጂ ዓረብ እየ ክብል ተደልየ መሰለ እዩ ዝቃወመኒ ሰብ የለን እታ ሎጂክ ኣብ ቦታ ኣላ እቲ ዝቃወም ሰብ ከማኒ ተቃዋሚ እዩ ተርፍ እምበር ኣነ ዓረብ እየ ወይ ኣነ ላቲን የተኢለ ኣነ እንድሕር ኣይሪሽ የተኢለ ሲ ሰብ ዝምልከቶ የለን ሰብ ጥራይ ከገድደን ዘይኮነስ ክካትዓኒ ክእል ኖ እስኻ ከምዚ ኢኻ ካብ ኤርትራ ዝመፀኻ ሓበሻ ኢኻ እስኻ ተዛራባይ ትግርኛ ስለዚ ነዚ ሓቂ ዛ ኣይትኸሓዶ ወይ ኣይትስገሮ ክብለኒ ክእል እዩ ሰብ ናይ የማነ ባርያ መግለፂ ብጣዕሚ እየ ዝፈትዋ ኣነ ሕጂ የማነ ባርያ ብብዙሕ ነገራቱ ብብዙሕ ኣንፈት ጠሚተ ካብቶም በቃ ኣበሪኸ
بقى عوابي لخاب زطمتهم سباتني عوابي الكاسمع مراي طمتن اندي ግን ንባርያ በቃ انا عوابي لي زطمتو كم عين السبي باريا انا عي تفتاو حبري افريقاو قربت تبل አገላልጹ ታ ብልምዲ ጸሊም ንንብሎ ፍጡር ዝገለጹ አገላልጻ ነታ ጓል ሀገር ይትብል ደርፊ ተፈታው ሕብሪ አፍሪቃው ቁርበት ትብል አፍሪቃው ቁርበት አጥዕምዋ በቃ ሕጂ አነኻ በዓል ባርያ ዕድለኛታት እዮም ከምዚ ኣብ ስክሮል ምግባር ኣብ ሞባይል ተደፊኦም ኣይኮን ሕሊፎም ግዜኦም ኣብ ወረቀትን ብርዕ ተኺሎም እዮም ሕሊፎም ኣብ መጽሓፍቲ ካልእ ትረፍ ምስ ዓርከ መሓዛ ምዕላል ንሕና ስተኽንረኽባ ንኽእል ዕድል ምስ ስድራና ምስ በዓልቲ ቤትካ ምስ ደቅኻ እዩ እቲ ክርከብ ዝኽእል ዕድል ሕጂ ኣብዚ ግዜ እዚ ኢንዲቪጁዋሊዝም ዝበሃል ኣብ ዝዓብለለሉ ዘመን ከምኡ ከምቲ ናይ በዓል ባርያ ዓይነት ዕሙቕ ዝበለ ኣፍልጦን ግንዛበ ኣብ ነገራትን ክህልወካ ፈተነ እዩ ባይዘወይ የለውን ሰባት ከምኡ ይኮንኩን ዝብል ዘለኹ ግን ኣብቲ ግዜ ዝነበሩ ሰባት ኩሉ ነገር ዝተረድኦም ኮይኑ ይስማዓኒ ንዓኹም ከመይ ይስማዓኩም ኣብኡ ኣብቲ ናይ በዓል ባርያ ግዜ ዝነበሩ ግደፍዎም ሞቶም ስነ ጥበበኛታት ስነ ጥበበኛ ግዴታ እንዲሁ ካፍቲ ህዝቢ ዝገንዘቦ ነገራት ወፃኢ ክሓስብ ክመራመር ምክንያቱ ስርሑ እዩ ግዴቱ እዩ ክመራመር ኣለዎ እንታይ ይብል ኣለኹ ሕጂ ስነ ጥበበኛ ካብ ህዝቢ ንላዕሊ ኣይኮንኩን ዝብል ዘለኹ ሕጂ ኣነ ስነ ጥበበኛ እንድሕር ኣለኹ ኣብዚ ሓደ ዓርኪካ ኣሎ ኣብ ስነ ጥበብ ዘየለ መካኒኩ ሰሪሑ ወይ ዶክተርና ዶክተር ወዲ ሰሪሑ መምህር ድዩ ገለ ዝነብር ሰብ እሱ ታ ሞያ ትጠልባ ነገር ኩላ ከማልእ ኣለዎ ኣነ ግን ከም ስነ ጥበበኛ መጠን ንኩሉ ማኣዝን ክጥምት ኣለኒ እየ ዝብል ዘለኹ ስነ ጥበበኛ እዩ ዝበለፀ ካብ ካልእ ሰብ ገለ ይኩንኩን ታቃል ግን ከም ስነ ጥበበኛ መጠን ብዙሕ ሓላፍነት እዩ ዘለካ ንኩሉ ነገራት ብኩሉ ኣንፈቱ ክትሪኦ ኣለካ ስለዝኾነ ከዓኒ ኣእምሮኻ ትጥቀመሉ ኢኻ ብጣዕሚ ክትጥቀመሉ ኣለካ ግዴታ ሕጂ ሓደ ዶክተር ብዛዕባ ዶክተርንኡ ብዛዕባ ከመይ ጌርካ ሰብ ትሕዊ እንታይ መድሃኒታት ይወሃቦ ኣብ ዶክተርና ከማኒስ ዓምድታት ኣለዎ ናይ ውሽጣዊ ኣካላት ዶክተር ናይ ኣዕፅምቲ ዶ ናይ ስኒ ናይ ስነ ኣእምሮ ገለ እንዳበለ ይፈላለ ከማን እዚ ከማኒስ ኣብታ ዓምዱ ፐርፌክት ክኸውን ኣለዎ ብዛዕባ እኹል ኣፍልጦን መፅናዕትን ክህልዎ ኣለዎ መዓልቲ መዓልቲ ከዓነ ክማዕብሎ ኣለዎ ገለ ስለዚ በቃ ነብሱ ጋይድ ዝገብራ ሰብኣ እያ ስነ ጥበበኛ ግን ብዛዕባ እዚ ዶክተርን ብዛዕባ እዚ መካኒክን ብዛዕባ እዚ መምህርን ብዛዕባ ተሓረስታይን ብዛዕባ ኩሉ ክጭነቕ ኣለዎ ብዛዕባ ህዝቢ ክጭነቕ ኣለዎ ከምኡ እንተኮይኑ ከዓ ስነ ጥበበኛ ኣእምሮኡ ልዕሊ ኩሉ ሰብ ክሰርሓሉ ይግደድ እዚ ዕድል እዚ ኣብ ዘመን ናይ በዓል ባርያ ክሳብ ዝቐረባ ግዜ ክሳብ ዚ ናይዛ ስክሮል ክሳብ ትመፅእ ተጠቂሞሙሉ እዮም ክሳብ ቀረባ ክሳብ በዓል ኪሮስ ክሳብ በዓል ወትካቦ ዝነበረ ግዜ ንሶም ወላ ሕጂ ዝወለዱ ዝቐፂሎም ኣርኪቦም እንዲዮም ከም ዕድል ተጠቂሞሙሉ እዮም ንሕና እውን ቁሩብ እታ ናይ ስክሮል ነገር ከይለኸፈትና ዝተወሰነ ግዜ ኣርኪብናሉ ኢና ሽዑኡ ዝፀንሓና ናይ ሂወት ርድኢት ከዓኒ ሓቂ ዘረባ ይሕግዘካ እዩ ነዞም ሕጂ ዘለዉ ናይ ሂወት ርድኢት የብሎም ናይ ኮንኩን ዝብል ዘለኹ ካብኡ ናብኡ ግን እዛ ናይ ስክሮል ዘመን ከባድ እያ ስለዚ እታ ስክሮል ምግባረይ ዘይተረፈትንሲ ኣብዛ ስክሮል እንዳገበርኩ ዝረኸብኩዋ ቪድዮ ዘላትኩም ሓሳባት ክትህቡኒ ከምቲ ዝበልኩኹም ብርእቶ ናይ ሰባት ሰብ ክምእዘን ይኽእል እዩ ይቕየር ዘይኮነስ ክምእዘን ይኽእል እዩ ካብ ሰብ ኢኻ ሓሳብ ዝውሰድ ኣብዛ ጉዳይ ናይ ሓበሻ ኢና ፀለምቲ ኢና ትብል ዘላ ጉዳይ ዘላትኩም ርእቶ ኣስፈሩለይ ኣነ ከዓ እዛ ኣብ ታምብኔል ጌርያ ዘለኹ ኣብ ባርያ ዝነበረኒ ኣረኣእያሲ ተቐይሩ ትብል ብካልእ ከይተረድኦ ኣብዚኣ ክገልፃ ባርያ በቃ ስነ ጥበበኛ ኣይኮነን ባርያ ፍልስፍና እውን ሓሊፍዎ እዩ በቃ ባርያስ እፁብ ፍጥረት ኢለ ክገልፆ እግዚኣብሔር ይቕረ ይበለለይ ጌጋ ተኮይኑ ግን እፁብ ፍጥረት ኢለ ክገልፆ ኢለ እየ ብኸማይ እየ ኣብ ባርያ ዝነበረና ኣረኣእያ ተቐይሩ ዝበልኩኹም ስለዚ ቴንኪዩ እተን ቪድዮ ሪኢኹመን ኣለኹም ብዛዕባ ዘን ዝተዛረብኩለን ሓሳባት ኣብ ቦታ ኮመንት ኣቐምጡለይ ከምዚ ቪድዮታት ኣብ ቀፃሊ ክሰርሓልኩም እየ ሕጂ ካልእ ናይ ሾው መደባት እውን
ኣብዚ ቻነል እዚ ብቐጻሊ ክዳሉ ስለ ዝኾንኩት ናይ ሙዚቃ ጥራይ ኢሉ ኮይንዎ ነበረ ግን ካብ ስነ ጥበብ ዘየወፀ ነዳልዎ ወላ ናይ ሾው መደባት ከማን ካፍቲ ዓምዲ ኣርእስቲ ናይ ስነ ጥበብ ከይወፀ ኢና ክንገብሮ ኣብ ሰሰናይ ይረኽበና ወኣዱንያ ብትቶ ብረሃቱ ንኸኸዓብቶ ኣዳምኳ ሕልፍ ሰቡ ኣይተፈጥረን ምስጉል ባቡ